ሰላም ሰላም፣ ኣብ መላእ ዓለም ትርከቡ ናይ ቻናል ተከተልተይ፣ ከመይ ቀኒኹም? ኩሉ ሻዕ ንትህቡኒ ሃናፂ ርእይቶ ካብ ልቢ እንዳመስገንኩ፣ ሎሚ ድማ ሒዘልኩም ዝመጻኹ ቪድዮ ናውቲ መፅረይ ገዛና እንረክበሉ ቦታ እዩ። ብኣርከስ ክቡራት ናይ ቻናል ተከተልተይ፣ ከምቲ ልሙድ ክሳብ መወዳእታ ሓቢርኩምኒ ክትጸንሑ ይዕድመኩም። ከም ትርእይዎ እዚ ደሎ ኣብ ቅድሜና፣ ከምኡውን ኣቀዲመ ዝቀዳሕኽዎ መፅረይ ናይ ኦቨንን ከምኡውን ግሪል መግበሪ ንዘለኩም ኣዝዩ ዘገልግል፣ ኩሉ ሻዕ ስልኪ ዝበሃል ክንጥቀም የብልናን። ስልኪ እንድህር ደይ ተጸገምና ስኢና እምበረ ከምዝታት፣ ምን ከምዝታት ደይብሉ ቦታ እንድህር ኣለና፣ ኣማራፂ የለን፣ ስልኪ ክንጥቀም ኣለና። ተዘይኮነ ግን ስልኪ ተደይ ንጥቀም ዝበለጸ እዩ። ኣብዚ ድማ ትርእይዎ ዘለኹም እቲ ጋዝኩም መስትያት ድኾነ ዝፀርየሉ መፅረዩ እዚ ኩሉ ነናቱ ስእል ኣለዎ። ከምኡውን እቲ ኢንስትራክሽን ወይ ድማ መግለጺ ብከመይ መገዲ ነፅርዮ ብድሕሪት ተጻሒፉ ኣሎ። ኣብዚ ትርእይዎ ዘለኹም ድማ ጨና ናይ ገዛ እዩ። ገዛና ምእንታን ጽቡቅ ጨና ክጨኑ ነናቱ ዓይነት ኣለዎ። ኣራንሺ ኣሎ፣ ስትሮበሪ ኣሎ፣ በዚ ድማ ናይ ለሚን ኣሎ። ገዛና ኣፅሪና ምስ ወዳእና ነዚ ምስ ገበርናሉ ኣዝዩ ጥዑም ጨና ወይ ድማ ጥዑም መኣዛ ይህልዎ። ከከም ናቱ ዋጋታት ይፈላለዩ። ክቡራት ኣለዉ፣ ህሱራት ኣለዉ። ኣነ ኩል ሻዕ ናይዚ ገዛ ተጠቃሚት እየ። ከምኡውን ጉልበትናን ግዜናን ኣዝዩ ዝቁጥበልና። ቅድሚ ሕጂ ኣነ ከይፈለጥኩ ኩሉ ነገር ብስልኪ ነይረ ደፅርዮ። ከምኡውን እቲ ናይ ኣቁሑት መሕፀቢ ሳሙና ገይረ ይጥቀም ነይረ ኣብ መጀመርታ ኣብዚ ዝመጻእኩሉ። ድሓር ግን እንዳሓደርካ ምስ መጻእካ ኩሉ ነገር ትፈልጦ። ድእቅበልና ነገራት እዚ እውን ኣብዚ ትርእይዎ ኣሎ ማለት እዩ። ሕጂ ድማ እዚአን ትርእይዎ ዘለኹም ምንጻፍ፣ ብልኣሊ ናይ ምንጻፍ፣ ከምኡውን ናይ ሳሎን፣ ፍርናሽ ናይ ዘበለ ፍርናሽ ብከምዚ ኩሉ መፅረዩ ዓይነታት እቲ ኣፀራርያ ክሬም ናቱ ክነፅርዮ ንኽእል። ጽሁፍ ኣሎ፣ ብኡ ብድሕሪኡ ዝተጻሓፈ ኢንስትራክሽን ኣሎ። ንኡ እንዳረኣና ክንጥቀም መዳና ንኽእል ኢና ሳሎን ማለት እዩ። ኣዝዩ ዘፅሪ ስለ ዝተጠቀምኩሉ ማለት እዩ። ፍርናሽ እኳ ፈቲነ ኣይፈልጥን እየ፣ ግን ኣብዚ ትርእይዎ ዘለኹም ነናቱ ስእሊ ስለ ዘለዎ ንምግዛእ ዋላ ኣይጽግመናን፣ ኬድናስ ርኢና ክንገዝእ ንኽእል ኢና። ዝተፈላለየ ማርክታት እዩ ዘለዎ እምበር ኩሉ ሓደ ዓይነት እዩ። ናይ ምንጻፍ፣ ናይ ፍርናሽ፣ ከምኡውን ናይ ሳሎን ማለት እዩ። ኣቀዲመ ከም ዝገለጽክዎ ኣብዚ ድማ እትርእይዎ ዘለኹም ናይ ሽቃቅ መፅረይ እዩ። ኣዝዩ ማሕ ደብሎ። ኩሉ እዚ ትርእይዎ ዘለኹም ናይ መፅረይ ሽቃቅ እዩ። ኩሉ ኣብ ጎኑ ምስ ገበርና ኣብኡ ክንገድፎ ኣለና። ድሓር ጸኒሕና ክነፅርዮ ንኽእል። እዚ ድማ እትርእይዎ ዘለኹም ናይ ኢድ መህፀብን ከምኡውን ነብስና ንህፀበሉ ነፅርየሉ እዩ። እዚ ድማ ናይ ፊንስትራ መጽረዩ። ኣብዚ እውን ከም ትርእይዎ ናይ ኢድ መህፀብን ናይ ነብሲ መህፀብን እዩ። ኣብዚ ድማ ባረኪና ኣለኩም። ናይዚ ዓዲ በረኪና ግን ማለት ኣብዚ ንሕና ደለናዮ ኣዝዩ ኣዝዩ ሓያል በረኪና እዩ። ምስኡ ድማ ንዝኾነ ዓይነት ፈሳሲ ክንህውሶ የብልናን፣ ማለት ከም ካልእ ዓይነት ሳሙና ወይ ድማ ምስ ኦሞ ሓዊስና ክንጥቀመሉ ኣይምክርን እዩ። ጽሑፍ ኣለዎ እሱ እውን። እዚ ድማ ብታሕቲ ናይ ኪችን ንጥቀመሉ ናይ ማይ ማለት እዩ፣ ኣቑሑት ንሃፅበሉ ብታሕቲ እንድሕር ተደፊንና ነዚ ክንገብር ንኽእል። ብታሕቲ ዝተዓፀወ ርስሓት ድከፍቶ ማለት እዩ። እዚ ኩሉ ከምኡ እዩ። ናይ ሽቃቅ ይኹን ናይ ክሽና ብታሕቲ ደሎ ቱቦ መክፈት እዩ። ኣብዚ ድማ ጋዝና ሓፃዊን ዝኾነ ክንጥቀመሉ ንኽእል ክሬም እዩ። እዚ እኳ ቅድሚ ሕጂ ኣብ ገዛይ ኣነ ከፅርየሉ ቪድዮ ኣውሪደ ነይረ፣ ኣብኡ ክትርእይዎ ትኽእሉ። ንኣይ ዝጠቀመ ኩሉ ሻዕ ንኣኹም ሒዘልኩም ዝመጽእ እሞ ክትጥቀሙሉ ምእንታን ብምባል እዩ። ከምኡ ንቻናለይ ሓደሽቲ ዝኾንኩም ሰብስክራይብ ብምግባር ምልክት ደወል ብምጽዓን ኩሉ ሻዕ ቪድዮ ኣብ ዝጽዕነሉ ግዜ ቀልጢፉ ይበጽሓኩም። እዚ እውን ፍሬሽ ሉፍት ወይ ድማ ናይ ገዛ ጨና እዩ። እዚ ድማ ኣብ ውሽጢ እንጥቀመሉ ሽቃቅ ማለት እዩ፣ ጨው እዩ። ከምኡውን ኣብ መወዳእታ ደሪእኩም እዚ ናይ ገዛ መወልወል እዩ። ገዛ ክንውልውል ከለና ማይ ምስ ገበርና በቲ መክደኒኡ ጌርና እንድህር ጌርናሉ ኣዝዩ ጥዑም ጨናን ከምኡውን ጽሩይ ይገብረልና። እምበኣርከስ ክቡራት ናይዚ ቻናል ተከተልተይ፣ እዚ ኩሉ ከሪእኩም ጸናሕኩ ዝርከበሉ ቦታ ሙለር ይበሃል። ኩሉ፣ ኩሉ፣ ኩሉ ኣሎ። እዚ ብቁሩብ ማለት እዩ፣ ብውህዱ እየ ኣርእየኩም። ኣዝዩ ብዙሕ ዓይነት መጸራረይ ናይ ገዛ ኣሎ። ንኣይ ኣዝዩ ጠቂምኒ፣ ንኣኩም እውን ይጠቅም ኢለ ይሓስብ። እዚኣ ቪድዮ ትጠቅም እያ ንሰብ ተምሂረ እንድህር ኢልኩም ድማ ሼር ብምግባር ኣካፍልዎም። ከምኡ እውን ላይክ እንዳገበርኩም ህለፉ። በብዘለኹሞ ሰሰናዩን ጠጥዕሙ ንምነየልኩም። ብሩኽ መዓልቲ።